ሰላም ሰላም ክቡራት ተኸታተልቲ ቤት ተዛነ። ሓዳር ክንምስርት ከለና ክልተ ዓበይቲ ሕልምታት ኣለዉና። እቲ ቀዳማይ ምስቲ እንፈትዎ ሰብ ብፍቕሪ ምንባር እዩ። እቲ ካልኣይ ድማ ፍረ ናይቲ ፍቕሪ ዝኾኑ ውሉዳት ወሊድና ኣቦ ወይ ኣደ ተባሂልና ክንጽዋዕ እዩ። ግን እዞም ክልተ ሕልምታት ከይተጋህዱ ምስ ዝተርፉኸ? ምስቲ ሰብ ብጣዕሚ ዝፋቐር ንሱ ወይ ንሳ ህይወትካ እዩ። ግን ድሕሪ ነዊሕ ዓመታት ዝገበርካዮ ጻዕሪ እቲ ሓደ ካባኹም ምውላድ ከም ዘይክእል ሓኪም እንተነጊርኩም ከ? ሎሚ ሒዘልኩም መጺአ ዘለኹ ታሪኽ ናይ ሓንቲ ብብርዒ ስም ዮዲት ኢልናያ ዘለና ሓፍትና እዩ። ዮዲት ን8 ዓመት ዝጸንሐ ሓዳር ኣለዋ። ፍቕሮም ከም መዓር እዩ። ግን እቲ ገዛ ውሉድ ስኢኑ። ሕጂ ድማ ሓኪም እቲ ጸገም ካብ በዓል ቤትኪ እዩ፣ ተስፋ የለን ኢልዋ። ዮዲት ኣብ ማእከል ክልተ ሓዊ ኣላ። ስድራኣ ንእሽቶ ኢኺ ውጺ ይብልዋ። ልባ ግን ከመይ ኢለ እቲ ዝፈትዎ ሰብ ኣብ ጸገሙ ክኸድዖ ይብላ። ንፍቕሪ ክትመርጽ ድያ ዋላስ ንባህጊ ማህጸና? እዚ ናይ ብዙሓት እዩ። እስከ ብዕምቆት ንርኣዮ። እቲ ዝተላእከልና ደብዳበ ከምዚ ይብል። ሰላም ኣሕዋት፣ ስመይ ዮዲት ይበሃል። ምስ በዓል ቤተይ ዳኒ ካብ ንምርዖ 8 ዓመት ኮይኑ ኣሎ። ዳኒ ማለት ንዓይ ኩሉ ነገረይ እዩ። ኣብ ስደት ብሓባር ሓሊፍና፣ ሓቢርና ሰሪሕና፣ ንሓዴና ካልኣይ ኮይንና ኢና እንነብር። ኣብ ፍቕርና ዋላ ሓንቲ ጉድለት የለን። ጸገምና እቲ ጽምዋ ዝኾነ ገዛና እዩ። ካብ እንምርዖ ጀሚርና ወርሒ ክትመጽእ ንጽበ። መዓልታት ናብ ዓመታት ተቐየረ። ንሕና ኣምላኽ ዝሃበና ንቀበል ኢልና ተጸቢና። ስድራና ግን ደፋፊኦምና፣ ተመርመሩ፣ ተመርመሩ በሉና። ብፍላይ ኣደይ፣ ጓለይ ንእሽቶ ከለኺ ፍለጥዮ፣ ደሓር ዕድመ ምስ ከደ ከይትጠዓሲ ኢላ ወትሩ ትነግረኒ። ኣብ መወዳእታ ናብ ሓኪም ኬድና። እቲ ውጽኢት ግን ዘሰንብድ ነይሩ። ሓኪም ንበዓል ቤተይ ዳኒ ኣብ ዘርኢ ምፍራይ፣ sperm count or quality፣ ዓቢ ጸገም ኣሎ። ብተፈጥሮ ውሉድ ናይ ምውላድ ዕድልካ ዳርጋ ዚሮ እዩ በሎ። ኣብቲ ክሊኒክ በዓል ቤተይ ክነብዕ ከሎ ክርእዮ ልበይ ተጸንቂቑ። ዮዲት ይቕሬታ፣ ሰበይተይ ክገብረኪ ኣይከኣልኩን በለኒ። ኣነ ሓኒቐ ኣጸናናዕክዎ፣ ግን ናብ ገዛ ምስ መጻና ነገራት ተቐይሩ። ዳኒ ብጣዕሚ ይርበሽ። ኣነ ነዚ ንስድራይ ምስ ነገርክዎም ድማ ኩነታት ገደደ። ስድራይ ስምዕዮ እዛ ጓለይ፣ ንሱ ሰብኣይ እዩ። ጽባሕ ንግሆ ንስኺ ምስ ኣረግኪ ንሱ ከይዱ ካልእ ክወልድ ይኽእል እዩ ብተኣምር። ንስኺ ግን ግዜ የብልክን። ፍትሕ ሕተቲ። ብዘይ ውሉድ እሞ መን እዩ ማይ ከስትየኪ? መን እዩ ስምኪ ክጽውዖ? ኢሎም ወጢሮምኒ። ዳኒ እኳ እንተ ደሊኺ ኺዲ፣ መሰልኪ እዩ ይብለኒ ኣሎ። ግን ዓይኑ ኣይትኺዲ እዩ ዝብል ዘሎ። ሕጂ ውሳነ ጠፊኡኒ። ንዳኒ ገዲፈዮ ክኸይድ፣ ብሕማሙ ክኸድዖ ሕልናይ ኣይፈቅድን እዩ። ምሳኡ ክነብር እንተወሲነ ድማ ኣደ ከይተባሃልኩ ማህጸነይ ከይፈረየ ክነብር እየ። እዚ ድማ የፍርሓኒ ኣሎ። ንፍቕረይ ክስዕብ ድየ ዋላስ ንባህገይ? ባህጊ ውሉድ። ምኽርኹም ለግሱለይ። ሓፍትኹም ዮዲት። ሕጂ ድማ ብዝርዝር ንተዓዘብ። ቁጽሪ 1፣ ትርጉም ሓዳር ኣብ ባህልና። ኣብ ሕብረተሰብና ሓዳር ብዘይ ውሉድ ጎደሎ ተገይሩ እዩ ዝውሰድ። ወሊድካ ምኽባር ዝብል ዓቢ ክቡር ዋጋ ኣለዎ። ስለዚ ስድራ ዮዲት ንጓሎም ጽልኢ ዘይኮነ ፍርሒ መጻኢ እዩ ዝደፋፍኦም ዘሎ። ጽባሕ ንግሆ በይና ከይትተርፍ ዝብል ስግኣት ኣለዎም። ቁጽሪ 2፣ ጸገም ናይቲ ሰብኣይ፣ male infertility stigma። ዳኒ ኣብ ከቢድ ስነ ልቦናዊ ኲናት እዩ ዘሎ። ሰብኣይ ውሉድ ክወልድ ከም ዘይክእል ኣብ ባህልና ተባዕታይነቱ ከም ዝተሃስየ ኮይኑ እዩ ዝስምዖ። ዮዲት እንተገዲፋቶ ድማ ንሱ ንዘለኣለም እዩ ዝስበር። ብሰንኪ ጸገመይ ተደርብየ ዝብል በሰላ ይገድፈሉ። ናይ ዮዲት መስዋእቲ። ቁጽሪ 3፣ ዮዲት ንዳኒ ምምራጽ ማለት ንባህጊ ማህጸና መስዋእቲ ምግባር ማለት እዩ። እዚ ቀሊል ውሳነ ኣይኮነን። 30 ዓመት ሙሉእ ንሓደ ነገር ተዳልያ ሕጂ የለን ክትበሃል ከላ ናይ ሓዘን ወይ ግሪፍ ስምዒት ክስምዓ ባህርያዊ እዩ። The third option። ዮዲት ክፈትሖ ድየ ወይስ ብዘይ ውሉድ ክነብር ኢላ ኣብ ክልተ ምርጫ እያ ተሸጊራ ዘላ። ግን ሳልሳይ መገዲ የለን ድዩ? ሎሚ ዓለም ማዕቢላ እያ። ሀ፣ ዘመናዊ ሕክምና፣ IVF ዶነር። ብዘይ ውሉድ ምንባር ናይ ግድን ኣይኮነን። ሕክምናዊ ተኣምር ክህሉ ይኽእል እዩ። ብዘርኢ ልገሳ ወይ ስፐርም ዶነር ምውላድ ይከኣል እዩ። እዚ ኣብ ባህልና ብዙሕ ዘይተለምደ ይኹን እምበር፣ እቲ ሰብኣይ ወይ ዳኒ ፍቓደኛ እንተኾይኑ፣ ዮዲት ክትወልድ፣ ዳኒ ድማ ከም ኣቦ ኮይኑ ከዕብዮ ይኽእል እዩ። ሓዳሮም ድማ ይድሕን። ለ፣ ክቡር ምርጫ፣ ቆልዓ ስድራ ዘይብሉ ምዕባይ፣ ኣዶፕሽን። ስለምንታይ እዩ ውሉድ ማለት ካብ ማህፀን ዝወፀ ጥራይ ዝኸውን? ኣብ ዓለምና ክንደይ ዝተደርበዩ ፍቕሪ ወለዲ ዝደልዩ ህፃናት ኣለዉ። ዮዲትን ዳንን ነቲ ዘለዎም ልዑል ፍቕሪ ንሓደ ስድራ ዘይብሉ ቆልዓ እንተዝህብዎ ኸ? ዳኒ ብደም ኣቦ ኣይከውንን ይኸውን፣ ግን ብግብሪ ካብ ብዙሓት ወለዲ ንላዕሊ ኣቦ ክኸውን ይኽእል እዩ። ምኽሪ ንዮዲት። እንታይ ይሕሻ? ኣክሽን ፕላን። ዮዲት፣ ውሳነ ኣብ ኢድኪ እዩ። ግን ቅድሚ ምውሳንኪ ነዞም ነጥብታት ሕሰብሎም። ቁጽሪ 1፣ ስድራ ቤትኪ ኣይኮኑን ምሳኺ ዝነብሩ። ስድራ ቤትኪ ሎሚ ይዛረቡ፣ ጽባሕ ይድቅሱ። ምስቲ ሓዳር ወይ ምስቲ ፍቕሪ ኢኺ እትነብሪ። ንዳኒ ገዲፍኪ ምስ ካልእ ሰብኣይ ተመርዒኺ፣ ቆልዓ ወሊድኪ፣ ግን ፍቕሪ እንተስኢንኪ ኸ? እንተ ዝዕገስ ነይረ ኢልኪ ከይትጠዓሲ ሕሰብሉ። ቁጽሪ 2፣ ንዳኒ ግልጺ ሕቶ ኣቕርብሉ። ዳኒ፣ ኣነ ምሳኻ ክነብር ይደሊ፣ ግን ኣደ ክኸውን እውን ይደሊ። ስለዚ ወይ ኣዶፕሽን ነምጽእ ወይ ድማ ብሕክምና ዘርኢ ዶኖር ንጠቐም። ነዚ ፍቓደኛ ዲኻ? በልዮ። ዳኒ ንፍቕርኹም ክብል ነቲ ምርጫታት እንተተቐቢልዎ ጸገምኪ ተፈቲሑ ማለት እዩ። ዳኒ ግን ብናይ ካልእ ሰብ ዘርኢ ኣይደልን፣ ናይ ካልእ ቆልዓ ኣይደልን ኢሉ እንተነጺግዎ፣ ሽዑ ዮዲት ክትከይድ መሰል ኣለዋ። ምኽንያቱ ንሱ ንመፍትሒ ድሉው ኣይኮነን። ሳልሳይን መወዳእታን፣ ፍቕሪ ካብ ዘርኢ ይበልጽ። ኣብ መወዳእታ፣ ሓዳር ማለት ዕርክነት እዩ፣ ፍቕሪ እዩ። ደቅና ዓብዮም ገዲፎምና ይኸዱ እዮም። ክሳብ እርጋን ምሳና ዝተርፍ እቲ መጻምድትና እዩ። ዮዲት ንዳኒ ብሓቂ ትፈትዎ እንተኾይና፣ ውሉድ ዘይምውላድ ንዓለም መወዳእታ ኣይኮነን፣ እንታይ ደኣ ፍቕሪ እዩ። እምበኣር ክቡራት ተመልከትቲ፣ ታሪኽ ዮዲት ንኹላትና እዩ ዝፍትነና። ንስኹም ከ እንታይ ትብሉ? ዮዲት 8 ዓመት ተጸብያ ፍረ ስለ ዘይረኸበት ንባህጋ ክትብል ክትፈትሖ ይግባእ ዶ? ወላስ ሓዳር ብኽፉእን ብጽቡቕን እዩ እሞ ብዓቕሊ ገይራ ምስኡ ክትነብር ኣለዋ? እዚ ጉዳይ ብስምዒት ዘይኮነ ብልቦና ክንሪኦ ይግባእ። ኣብ ኮመንት ርእይቶኹም ብኽብሪ ጸሓፉላ። ዮዲት ንምኽርኹም ትጽበ ኣላ። ንቻነልና ላይክ፣ ሸር፣ ሳብስክራይብ ምግባር ኣይትረስዑ። የቐንየልና። ቤተ ዛነ ዩቲዩብ ቻነል።